ሰላም ክቡራት ተከታተልቲ ዩቲዩብ ቻነል ሲነማ ሰመረ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና ንምክትታልኩም ብክብሪ ንዕድም። ተከታተልቲ ዩቲዩብ ቻነል ሲነማ ሰመረ ኣብ ሂወትኩም ጥዕና ኣብ ስራሕኩም ድማ ኣሳልጦ እናተመነና ንሎሚ ድማ ከምቲ ልሙድ መማቅርቲ ስፖርት ብናሆም ሃይለ እናተዳለወ ዝቐርብ ሒዝናልኩም መፂና ኣለና ምክትታልኩም ኣይፈለየና። እቲ ቀዳማይ ኣብ ሂወተይ ኣቦ እዮም፣ ኩሉ ግዜ ድማ ኣብ ልበይ ኣሎም። ሳዕቻዕተ ድሕሪ ቀትሪ ኣብ ሞስኮ ሩስያ እዮም። ክርስቲያኖ ሮናልዶ ኣብ መዕረፊ ክፍሉ ኮይኑ ፊልሚ ይዝዕዘብ ነይሩ። ክሳብ ናይ ፖርቱጋል ማናጀር ሉዊስ ፊሊፔ ስኮላሪ ናብ ክፍሉ ክሳብ ዝፅውዖ 36 መስከረም 2005 እዮም። ኣብ ዝቕፅል መዓልታት ፖርቱጋል ኣንጻር ሩስያ ክትገጠም እያ። ኣብቲ ወሳኒ ወቕቲ ፖርቱጋላውያን ንዋንጫ ዓለም 2006 ክሓልፉ ህንጥዩነት እዩ ነይርዎም። እንተተዓዊቶም እሞ ከዓ ስሎቫኪያ ነጥቢ እንተጥፊያትሎም ሓደ እግሮም ናብቲ ኣብ ጀርመን ዝእንገድ ውድድር ክረግፁ እዮም። ንሃገራት ጋንታ ፖርቱጋል ሓለቓ ጋንታ ሉዊስ ፊጎ ኣብ ናይ ማናጀሮም ክፍሊ እዩ ነይሩ። ሮናልዶ ናብቲ ክፍሊ ምፅውዑ ግር እኳ እንተበሎ ድሕሩ ግን ብዛዕባ ስትራቴጂ ናይታ ጋንታ ንምምያጥ ብማናጀርን ሓለቓ ጋንታን ከም ዝተፀውዑ ይመሲልዎ ነይሩ። ኣብቲ ክፍሊ ምስ በፅሐ ድማ ከምቲ ዝሓስቦ ዘይኮነስ መርዲ ኣብኡ ክሰምዕ ከም ዝተፀውዐ ኣረጋገፀም። ኣቡ ዴኒስ ኣቤሮ ኣብ ሓደ ክሊኒክ ናይ ለንደን ንኣዋርሒ ክንክን ክግበረሉ ሕምፅናሕ ከም ዝዓረፈ ኣርድእዎም። ኣብ ሓምለ ኣቦኡን ሮናልዶ ብህፁፅ ኣብ ሆስፒታል ፋኑጫል ሰንትሮ ተዓቂቡ ከም ዝነበረን ብዕቱብ ናይ ጸላም ከብድን ኩሊትን ሕማም ከም ዝገበረን እቶም ዶካትር ድማ በቲ ኣካላቱ ዝህቦ ዝነበረ ምልክታት ምርኣይ ግምታቶም ክህቡ ጀመሩ። ንዴንስ ኣቤሮ ንምድሓን ዝተገብረ ፈተነታት ድማ ሮናልዶ ሓደ ጥለብ ኣቐረበ፣ ንሱ ድማ ጸላም ከብዲ ክቕየረሉ። እንተኾነ ግን ሽሕ እኳ ለውጢ እንተረኣየ ዴንስ ድሒሩ ግን ብሂወት ክሰር ኣይከኣለን። ኣብዘይ እዋኑ ዝመፀ ሞት ዴንስ ኣቤሮ ብኣልኮል ከም ዝኾነ ብጭብጢ ተረጋገፀም። ክርስቲያኖ ኣዝዩ ሰንበደም፣ ከምዚ ዓለም ኣብ ልዕሊ ገዝኦም ወዲቓ ተሰብረት ኮይና ተሰማዓና ክትብል ሓፍቱ ንሮናልዶ ካትያ ተዛረበት። ኣሰልጣንን ናይቲ ሃገራዊት ጋንታ ዳይሬክተርን ንሮናልዶ ሓደ ጥለብ ኣቕረበሉ፣ ንሱ ድማ ከም ኣማራፂ ብዘይ ቅድመ ቁነት ነቲ ሃገራዊት ጋንታ ገዲፉ ብቐጥታ ናብ ስድራ ቤቱ ክፅንበር ነገርዎም። ሮናልዶ ግን እምቢ ብምባል ምስ ሃገራዊት ጋንታ ከም ዝፀንሕ መርገፂኡ ኣነፀረም። ተመሊሱ ንኣሰልጣን እዩ ፊሊፖ ስኮላሪ ንክፃወት ይሓቲትዎም። ሮናልዶ ክዛረብ እንከሎ ክፃወት ይደልየ፣ ንኩሉ ከምቲ ዝግባእ ገይረ ከኣልዮ ክብል ሮናልዶ ይዛረብ። ንሱ ፕሮፌሽናል ምዃኑን ንኹሉ ክርኢ ዝመፅእ ተዓዛቢ ብኣሰልጣን እዩ ዝተዋህቡ ዕዮ ብግቡእ ከም ዝፍፅሞ ኣብርሃሉ። ተፃዊተ ብምዕዋድ ድማ እቲ ዓወት ንክብሪ ቦይ ክውፍዮ የ ብምባል ነታ ኣብታ መዓልቲ ክምዝግባ ንዝደልያ ጎል ኣብ መዓልቲ ሓዘናብኡ ብምዃና ኣብ ልቡ ዓብዪ ቦታ ከም ዝህልዋ ይኣሚቱ። ንነብሱ ድማ ከምዚ ዝግባእ ገይሩ ክፍትናን ከምኡውን ነቶም ንዓይ ዘፍቅሩን ይብል ሮናልዶ። ፕሬዚደንት ፌደሬሽን ኩዕሶ እግሪ ፖርቱጋል ዝኾነ ጀርቤቶ ማዲል ድማ ብግዲኡ ተስፋ ገብር እዛ ፀወታ ንስምዒት ሮናልዶ ፅቡቅ ገይራ እትፍትሽ ከም እትኸውን። ቀፂለ ማዕከናት ዜና ስፖርት ዓለም ከምዚ ክብላ ነቲ ፕሬዚደንት ሕቶ ኣቕርባሉ። ሮናልዶ ከመይ ክትፃወት ይኽእል ኢልካ ትሓስብ? ማዲል ከምዚ ክብል መለስም፣ ነቲ ወዲ 22 ዓመት ሮናልዶ ብናይ ኣቦኡ ሓዘን ብጣዕሚ ስነልቦናዊ ሃስያ ከም ዝወረዶ ርዮ ኣለኹ። ብጣዕሚ ሕልኽልኽ ዝበለ ኩነታት እዩ ዘሎ። ከምኡውን ሮናልዶ ብዓብዪ ህንጡይነት ተፀበዮ ዓብ ግጥም እዩ። ከምዚ ብቕልጡፍ ከጋጥም ኢሉ ዝሓሰቦ የለን። ብጣዕሚ ዘቐንዙ ናይ ንጎ ልቕሶ ይብል ጀርቤቶ ማዲል። እቲ ናይ መወዳእታ ውሳኔ ፊሊፔ ስኮላር ድማ ሮናልዶ ምስ ቀዳሞት 11 ይጀምር ዶ ወይስ ኣይጀምርን ዝብል ሕቶ ክምለሰሉ እዩ ነይርዎም። ምክንያቱ ኣብቲ ከቢድ ናይ ሓዘን ግዜ ፊሊፔ ስኮላሪ ኣብ ጎኒ ሮናልዶ ስለ ዝነበረ። ግን ፊሊፕ ስኮላር ደጊሙ ንሮናልዶ ፀዊዑ ኣብ ሂወትካ ቀዳሞት ስድራ ቤትካዮም ብድሕሪ እዩ ኩዕሶ እግሪ ክብል ኣዘክሮም። እንተኾነ ግን ሮናልዶ ብምእባዩ ፊሊፕ ስኮላር ደጊሙ ብጣዕሚ ክትብርትዕን ሓይሊ ክድልብን ኣለካ ይፈልጥ እየ፣ ምስ ብዙሕ ዘቐንዙ ስምዒታትካን ናይ ኣቦኻን ተዘክሮን ከም ዘለካ ክብል ክዛረቡ እንከሎ ኢዝቢዮ ኮንሰልሶ ናይታ ሽዑ ዝነበረት ሃገራት ጋንታ ኣባል ዝኾነ ንዕኡ ዝጎነፎ ናይ ኣዲኡ ሞትን ተሰብረ ልቡን እንዳዘከረ ነቲ ሽዑ ተኸሲቱ ዝነበረ ናይ ኣዲኡ ሞት ተፃዊሩ ግጥሙ ብምክያድ 3 ጎል ከም ዘመዝገበ ተመክሩ ኣካፈሎም። ኩሎም ኣባላት እታ ሃገራዊት ጋንታ በብዓቕሞም ከም ዝሓግዝዎን ምችውነት ክሳብ ዝስምዑ ድማ ዝከኣሎም ገበሩ። ኣብታ መዓልቲ ፀወታ ዋላ እኳ ከምኡውን ተገበሩ ብዓብዩ ኣቦላ ዝተባህለ ማዕከን ስፖርት ሃገር ንሮናልዶ ከተባብዕ እንተተረኣየ ድንገት ግን ዘይልሙድ ሃዋሁ ኣብቲ መቐየር ክዳን ናይ ሎኮሞቲቭ ሞስኮ ተኸሰተም። እቲ ጓህ ግን ዝጭበጥ እዩ ነይሩ። ኣዒንትን ገጽን ሮናልዶ ናብ መሬት ተተኽለም። ወላ ሓደ ሰብ ኣይተዛርበን፣ ዋዛ እውን ክዋዘ ኣይከኣለን።
ካብቲ ናይ ቅድሚ ሕጂ ቅድሚ ዓብዪ ፀወታ ዝንፀባረቕ ዝነበረ ስምዒታት ክንፀባርቆ ኣይከኣለን። ሮናልዶ እንታይ ከም ዝተፈጥረ ብምሕታት ምስቲ ዝገብሮ ዝነበረ ገዚፍ ቃልሲ ንኽጅምር ተዳልወ። ከምቲ ቅድሚ ሕጂ ኣብ ሜዳ ዝገብሮ ዝነበረ ቴክስ ንኽገብርን ብኩሉ ኣብ ቅድሚኡ ዝነበረ ናይ ፖርቱጋል ግጥማትን ንኽገብር ነብሱ ኣዳለዋ። ድሕሩ 11 ተሰለፍቲ ተፃወቲ ተረቂሖም ናብ ሜዳ ምስ ኣተዉ ሃገራዊ መዝሙር እታ ምስ ተዘመረ እቲ ቁፅሪ 17 ለቢሱ ዝነበረ ክርስትያኖ ስምዒቱ ክቆፃፀሮ ኣይከኣለን። እቲ ዝነበሮም ፀወታ ኣንጻር ሩስያ እዩ። ባዶ ባዶ ምስ ተፈፀመ ሮናልዶ ከምቲ ዝሓሰቦ ንኣቦኡ ክውፍያ ዝሓስባ ጎል ከመዝግባ ኣይከኣለን። ኣዋጭ ዓለም ጀርመን ንኣቦይ ትኸውን ሸቶ ከመዝግብ እየ ምባል ድማ ኣንጻር እንግሊዝ ንፍርቂ ፍጻሜ እትሕልፍ 5 ትቕላዕ ብምዝጋብ ሽዑ ንሽዑ ኣእዳው ንላዕሊ ሓፍ ምባል ንሰማይ እንዳጠመተ እዚኣ ንዓኻይ ኣቦይ ምባል ነቲ 7 መስከርም ኣብ ከተማ ሎኮሞቲቭ ሞስኮ ዝበለፀ ተፃዋታይ ናይ ትግጥም ተባሂሉ ዝተሸለመሉ ኣሐዲስዎም። ወዲ ጋንቱኡ ንክርስትያኖ ተፃዋታይ ክለብ ባርሴሎና ዴኮ ድማ ከምዚ ክብል ይዛረብ፣ ብጣዕሚ ኣብ ፅቡቅ ኩነታት እዩ ነይሩ። ኣብ ሜዳ እሞ ስምዒቱ በሪኹ እዩ ነይሩ። ኩዕሶ ንክርስትያኖ ደስታ እዩ ዝፈጥረሉ። ልዕሊ ኩሉ ክርስዖ ዘይክእል ግን ከመይ ገይሩ ንኩሉ ቃንዛታት ተፃዊርዎ ይገርመኒ እዩ። ኣድናቆት ዝግበ እዩ። ብፍላይ ኣብ ግምት ካኣቱ ዘሎ ብዕድመ ንእሸይ ክንሱ ነቲ ዝወረዶ ፀቕጢ ክትፃወሮ ምኽኣሉ ዘየገርም ኣይኮነን። ድሕርቲ ፀወታ ክርስትያኖ ናብ መበቆል ዓዱ ማዲራ ተመሊሱ ናብቲ ኣቦኡ ዝተቐብረሉ መቓብር ሳንታ ኣንቶኒዮ ኣምርሒም። ዜና ሞት ኣቦ ክርስትያኖ ዴኒስ ኣቤሮ ንኩሉ ቤተሰብን ኣዝማንን እዩ ኣሰንቢዶም። መሰረት ኣዕርኽትን ጎርባብትን ኣቦ ሮናልዶ ብጣዕሚ ኣዝዩ ትሑትን ብኩሉ ሰብ ፍትውን ከም ዝነበረ ካብ ኣፉ ሕማቕ ዝበሃል ዘይወፆ ብጣዕሚ ቀሊል ህይወት ምምራሕ ዝፈቱ ዋላ እኳ ወዱ ዕውት እንተኾነ ክብሉ ምስክርነቶም ይገልፁ። ሽሕ እኳ ዝረአ ምዕሩግ ዘቃይፅ ኣብ ጥቓ ደስ ዘብል ውቅያኖስ ቤት እንተገዝአ ኣብ ሂወት ጌና ኢሉ ከም ዘይህብ ግን ኣብ ሳንታ ኣንቶኒዮ እትሕተም ቬንዶን ዝተባሃለት ጋዜጣ እያ ትገልጽ። ብኣማይቲ ዝቕፀሩ ኣዕሩኽ ጎርባብቲ፣ ኣዝማድ፣ ወከልቲ ዝተፈላለዩ ትካላት ካብ መንጎ ቤተሰብ ኩዕሶ እግሪ ድማ ኣሰልጣኒ ሉዊስ ፊሊፐ ስኮላርን ስፖርቲንግ ማናጀር ናይቲ ሃገራዊት ጋንታ ፓውሎ ቤንቶን ኣብቲ ስነ ስርዓት ቀብሪ ተረኺቦም ነይሮም እዮም። ሮናልዶ ጸሊም ምሉእ ልብሲ ምስ ጸሊም ኦኪያለ ለቢሱ ኣብ ጎኒ ናይ ግሊ ወኪሉ ጆርጅ መንደስን ስድራ ቤቱን ቆይሙ ይርአ። ወኪል ሮናልዶ ጆርጅ መንደስ ንሮናልዶ ብምሕቃፍ ክእብድን ከጸናንዕን እኳ እንተፈተነ ሮናልዶ ግን ንብዓት ክዕገት ኣይከኣለን። ኣዲኡ ንሮናልዶ ማርያ ዲሎረስ ዝኾነ ዓይነት ስእሊ ሰብኣያ እንዳተቐብረ ከይወዝ ንካሜራ ማናት ትእዛዝ ኣመሓላለፈት። ንዝቕፅል 4 መዓልታት ዝተፈላለዩ ማእክናት ስፖርት ዓለምን መጽሔታትን ንሮናልዶ ኣብ ቀዳማይ ግበር ገጽ ብምግባር ዜና ክሰርሐሉ ብምርኣይ ሮናልዶ በዚ ተቆጢዑ ጋዜጣዊ መግለጺ ክህብ ይተራእዩ። ከምዚ ክብል ድማ መረርኡን ለበኡን ይገልጽ። በጃኹም ኣነን ስድራ ቤተይን ማዕረክ ንደይ ልብና ተጎዲእና ከም ዘለና ይርድኣኩም ደሎም። ንሕና ኣብዚ እዋን እዚ ሰላምን ጸጥታን እዩ ዘድልየና። ክሳብ ንጸናና ዕድል ሃቡና። ብኣና ካብ ምዝራብ በጃኹም ተቆጠቡ ክብል እንዳበኸየ ኣምሪሩ ይዛረብ። ሮናልዶ ኣብ ኣፀር እቲ ኣቦኡ ዝተቐብረሉ መቓብር ኮይኑ ናይ መወዳእታ መፋን ወቓላት ንኣቦኡ ኣቕርበሉ። ከምዚ ክብል ድማ ስለ ኣቦኡ ይዛረብ። ኣቦይ ኩሉ ግዜኻ ተተባብዓኒ። ኣብ ውሽጠይ ዘሎ ባህግን ድሌትን ክገብር ስልኡ ክሓስብ ከም ዘሎኒ፣ ስለ ዓወትን ሽልማትን ክሓስብ ከም ዝግባአኒ ስለ ትመኽረንን እተዘክረንን ካብ ልበይ ዘመስግነካ። ኩሉ ግዜ ምሳ ኢኻ። ናተይ ሞዴል ድማ ንስኻ በይንኻ ኢኻ። ኣቦይ የፍቅረካ እየ፣ ንብሕጂ እውን ከፍቅረካ እየ። ኣብዛ ኣለኻ ሃሊኻ ኣነ ዝገብሮን ዝጭብጦን ሽልማታት ክትርኢ ናይ ወትሩ ድሌተ እዩ ነይሩ። ኣብ ዝቕፅል መደባትና ክሳብ ንረኸብ ሰናይ ቀነ። ላይክ፣ ሼር፣ ሳብስክራይብ ድማ ኣይትሕመቑም። ዝኸበርኩም ተኸታተልቲ ዩቱብ ቻነል ሲነማ ዝሰመረ ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በቢዘለናዮ ሰላምን ጥዕናን።